سلام كبراتن فتواتن تخاتاتلتي ناتي تي في ببزلكم هو سلام كتخونوا لنا ننم كبرات تخاتاتلتي نميديانا سبسكرايب شير كوميت مقبار بيت سو كتخوننا عدمنا بزرزرنا بزحزنا يوم زيناتات كالمسقارنا سلمة أرئيست زينا كنقدم أرئيست زينا ليتنا جنرال تادس ورد ناستا شدشت أوارح ببريزيدنت نت آف تقراي نكقصل توسينم ودب حوحات قداي تقراي بتقاروت رح يوسن كبل العلي هاقراوي مككر كوميشن إثيوبيا زلو حيال تقاومو أغريبهم بيت مخري كتم عدوى من قستن بيت مخرن تقراي ناب قدمي بريتوريا نكملس أويعي تغريبهم فيدرال بوليس إثيوبيا بدرجة علم كدلز أنحا حدقنيا الزواري دك سبات يتوارك داويت أب كل تقراي كتم عشرين دا سلاسة أب تحت قوزر كمزو علو علاو غيرهم بريزيدنت ترامب كاب سلطان نكوردو أب أمريكا زركبو لعلو سبب سلطان أويعي تغريبهم كبرات خاتاتلتنا تي في إواناون ميزاناون حبريتاتات ببقوانو نباخم نقرب لكم سابسكرايب مقبار بيت سميدانا كتخون نعدمنا حزي بزردر نابز حزنا يم زيناتات كنسقركم سبر زينام ليتنا جنرال تادس ورد أب تقراينا أساش دشت أوارح ببريزيدنت نتنك قصل توسينو لهم أزي استقلت جزاوم حدار تقراي جنرال تادس وردم مسك قدما مينستر الدكتور أبي أحمد لعلوت حلفت من قسنا ترخيبهم نايس راح زاته لومي أبز سالت الأوانيم أبت زاته قدما مينستر الدكتور أبي أحمد حويسو كالوت لعلوت مينستراتن حلفت من قست فيدرال ترخيبهم اللوم اتزاته ملومي مستزازم من قست فيدرال أبقى تسالي مجلس يكهب دما تسويتي جبرم جنرال تادس ورد بزلو استخلخل بجت كلكا استورر مريت كملسن تمزابلتي ناب جزء نكملسومن بوليتيكا وزته كجمرن وعلى بريتوريا حق منقستو كخبرن فيرما منقست فيدرال زلو سمعنت حيزو كملس تسويت يقبرم وتهدراوي دحر بايتا زلو جنرال تادس ورد نحاولتي يخون دجن زلو بوليتيكانياتات ببوليتيكا بليصو سلطان بمقصالي يخون بشرحي بقنعنا يخون ببوليتيكا وعلى بريتوريا دحريو أب جزء من محدار تجراي لعلواي جزء ثاني حلم. بريزنت جزء من محدار تجراي جنرال تادس وردم. لومي مجابيت عسران تشعنتن كلتشن عصر شو مثلا عمت مرات. نأتي جزء من محدار تجراي نأ حدا عمت أفتات مسرح زغربن تخونو. نأتي تصاب مسرت مجبر دما. قدام مينستر دكتور أبي أحمد ذات أكاديم يوم. أبد ذات قدام مينستر دكتور أبي أحمد زل علوم توهيل مستقل حسابات دما. كنا كافلكم. جنرال تادس ورد ناي شعبية معندريت تقراي نكخجبرا أي وقصني لهم مخنيات دما بعلو ناي شعبية اللي أخسل زخنة جنرال تادس تقراي نربح قدامه وحيلتات كم زمتها شواب متقاس إذا دما مستزلوهم لأخو الناس استحاز مخانو قليصهم ناب تقراي ستكوس تقيت يلن متقعتي انت مصيد طرحنا نكلاخل بمال داقماي ناب حزب تقراي تقيت كتكسو دليت كم زيبلهم قوامهم قليصهم بشم تقراي ناب إرتراز اللي أخنا داد كم زيلن كالي أمرات بزي مهلاو تقدينا نيتنا جنرات تادسة ورده أبزل ومزنت نقصل وسينا علنا يلم ودب حوحات نزو سانك قبلو سلزي يخلن نزي أب قمت مئتاو نحادثو من زخون جنرال تادسة ورده أبا ديساوا نكس أنحدما ممرحي كمستوهاو تحابير اللم من نوح سلطان بريزيدنت جنرال تادسة وردم نشد شورحن تخون نزي مسرت لوت بمقبار هانك أويل بزل هزب تقرا عاويك الريتان زحزن زينان نتبهالي يركب نايزيك عندي مخنات دما من نوح جزي سلطان نتي خمس صنحة تسفاتات ريفورم حدشت أسرار حتن سلزاز حلم اتهزبي سلطن قلصن زخانة ناب نورن مرچان زغاغرو لجزي يصب سلازلم حدشت سبات مس حدشت حسابات نخموطو عدل سلدات بابم أب داقم هنساتن سلامن زقبر صعري كعنقف سلازي خئلن بخالي قص دما بريزيدنت جزاو ممحدار جنرال تادس وردم أب سلطان زمنو بزحات نا وق زؤتي فتناتات تصاويرو متكواس تقيت أتريفو يوزبل كاب بزحات أكالات نا أدان مسغانن نا قربلهم يركبهم ودب حوحات قداي تقراي بتقارو طرح يزو سنكبل أب لعلي كوميشن هاجرا مككر منقست إثيوبيا حيال تقاومو أغريبهم ودب حوحات أب زوج وانا مجلسين منقست إثيوبيا أب لعلي حزب تقراي زعوجة جنوسايد أطناخر يقتل كمزل بمخصاص قداي تقراي أب تقراي بحزب تقراي طرح كوسن كبل حيال متنققتا هي والله
ሕወሓት ኣብ መግለፂኡ ከም ዘስፈሮ መንግስቲ ኢትዮጵያ ንሕቶ ህልውና ህዝቢ ትግራይ ጻመም እዝኒ ብምሃብ ነቲ ዝጀመሮ ናይ ጽንተት ተግባር ንምሽፋን ዝተፈላለዩ ሽርሕታት ይፍጸመሎም። ህዝቢ ትግራይ ካብ ኩሉ ማሕበራት መንግስቲ ተገሊሉ ኣብ ዘለሉ እዋን ብዘይተሳትፎን ኣፍልጦን ህዝቢ ትግራይ ዝውግሃሱ ውሳነታት ይሓልፉ ከም ዘለዉ እውን ኣብሪሆሎም። ብዛዕባ ሃገራዊ ምክክር ኮሚሽን ኣብ ዝተወሃበ መግለፂ እቲ ኮሚሽን ኣብ ሰሙን ዘካየደ መድረኽ ንጀኖሳይዳዊ ስርዓት መንግስቲ ንምምልኻዕ ዝተዳለወ እዩ ክብል ሕወሓት ነቒፍዎም። ኣብቲ መድረኽ ዝተሳተፉ ውሕዳት ተጋሩ ዕሱባትን ብረብሓ ዝታለሉን ክብል እውን ፀዊዕዎም። ግዛዊ ምሕዳር ትግራይ ፖለቲካዊ ውድባትን ማሕበራትን ትግራይ ኣብቲ ምክክር ዘይሳተፍሉ ምክንያት ብንጹር ቀዲሞም ከም ዝገለጹ እውን መግለፂ ሕወሓት የዘኻኽር። ፈታዊ ይኹን ጸላኢ ክፈልጦ ዝግባእ ዝበለ ሕወሓት ህዝቢ ትግራይ ዘይተወከለሉን ዘይተሳተፈሉን ዝኾነ ይኹን ውሳነ ኣብ ትግራይ ተቐባልነት ኮነ ተፈጻምነት ከም ዘይብሉ ኣፍሊጡ መላእ ህዝቢ ትግራይ ካብ ቀንዲ ዋኒኑ ንኸይወፅእ ኣጠንቂቖሎም። ንህልውንኡ ሉዓላውነቱን ተወዲኡ ክቃለስ ድማ ውድብ ሕወሓት ፃዊዒቱ ሎሚ እውን ከም ልሙድ ኣቕሪቦሎም። ቤት ምኽሪ ከተማ ዓድዋ ታሪኻዊ ውሳነ ኣሕሊፉ መንግስትን ቤት ምኽርን ትግራይ ናብ ቅድሚ ውዕሊ ፕሪቶርያ ንክምለስ ድማ ፃውዒት ኣቕሪቦሎም። ቤት ምኽሪ ከተማ ዓድዋ ኣብ ዘካየዱ ህፁፅ ጉባኤ ኣብ ትግራይ ዘለዎ ፖለቲካዊ ኩነታት ዝቕይርን ንውዕሊ ፕሪቶርያ ዝምልከትን ረዚን ውሳነ ኣሕሊፎሎም። ቤት ምኽሪ ከተማ ዓድዋ ሎሚ መዓልቲ ኣብ ዘካየዱ ህፁፅ ጉባኤ መንግስቲ ኢትዮጵያ ንውዕሊ ፕሪቶርያ ሙሉእ ንሙሉእ ስለ ዝጠሓሶ ቀጻሊ ክውሰድ ዝግብኦ ስጉምቲ ብዝምልከት ብናይ ባዕሉ ተወግሶ ዓሚቕ ዘተ ኣካይደሎም። ኣብቲ ዘተ ኣባላት እቲ ቤት ምኽርን ዝተፈላለዩ ክፋላት ሓፋሽ ማሕበራትን ተሳቲፎም እዮም። እቲ ቤት ምኽሪ ዘሕለፎም ቀንዲ ነጥብታት ትግራይ ብግዛዊ ምምሕዳር ትግራይ ምምራሓ ጽንተት ህዝቢ ትግራይ ምንዋሕ ስለ ዝኾነ እቲ ግዛዊ ምምሕዳር ክብቃዕ ከም ዝግባእ ገሊጹ። ምእንቲ ሰላም ተባሂሉ ንግዚኡ ስርሑ ጠጠው ኣቢሉ ዝጸንሐ ብ2.7 ሚልዮን ህዝቢ ዝተመርጸ ቤት ምኽሪ ክልል ትግራይ መንግስቲ ትግራይ ናብ ንቡር ስርሑ ንክምለስ ፀዊዖም። እዚ ፃውዒት እዚ ሙሉእ ብሙሉእ ድማ ኣባላት እቲ ቤት ምኽሪ ኣጽዲቖምሎም። እቲ ጉባኤተኛ ወሲኹ ድማ ዝምልከቶ ኣካል እቲ ብቤት ምኽሪ ከተማ ዓድዋ ዝቐረበ ውሳነ ብቕልጡፍ ኣብ ግብሪ ንኸውዕሎ ፃውዒት ኣቕሪቦሎም። ብተመሳሳሊ ዜና ድማ ከተማ ዓብዪ ዓድን ወረዳ ሓሓይልን ብ2.7 ሚልዮን ህዝቢ ዝተመርጸ መንግስቲ ሕወሓት ናብ ስልጣን ንክምለስ ዳግም ፃውዒት ኣቕሪቦም። ቤት ምኽሪ ከተማ ዓብዪ ዓድን ቤት ጽሕፈት ሕወሓትን ወረዳ ሓሓይልን ህፁፅ ጉባኤ ብምክያድ ኣብ ፖለቲካ መጻኢ ትግራይ ዝውሰን ታሪኻዊ ጉዳይ ተዛትየመሎም። ብመሰረተ ካብ ከተማ ዓብዪ ዓድን ወረዳ ሓሓይልን ዝወፁ መግለጽታት እቶም ካብ ዘካይድዎም ህፁፅ ጉባኤ ውዕሊ ፕሪቶርያን ንግዳዊ ቁጠባዊ ኩነታት ትግራይ ብዝምልከት ገይሮም ዘትየመሎም። ክልቲኦም ኣካላት መንግስቲ ኢትዮጵያ ንውዕሊ ፕሪቶርያ ከም ዘይተገበሮ ንህዝቢ ትግራይ እውን ዘሳቅዩ ዘለዉ ጉዳያት ከም ዘቐጸሉ ወሲኖም ገሊፆመሎም። ካብ ቤት ምኽሪ ከተማ ዓብዪ ዓዲ ዝወፀ ውሳነ ድማ ቤት ምኽሪ ከተማ ዓብዪ ዓዲ ካልኣይ ዋዕላ መበል ሻምናይ ህፁፅ ጉባኤ ብምክያድ ንህንፀት መንግስቲ ትግራይን መሰል ዓርሰ ውሳነ ህዝቢ ትግራይን ዝጥሕሱ 4 ነጥብታት ዘለዎ ውሳነ ኣሕሊፎሎም። ህዝቢ ትግራይ ዝመረፆ መንግስቲ ብ2.7 ሚልዮን ህዝቢ ዝተመርፀ ናብ ንቡር ቦትኡ ስርሑን ክምለስ ብስርዓትን ሕግን ክመሓደር ዝኽእል ናይ ክልል ቤት ምኽሪ ናብ ንቡር ክምለስ ሰሪሑ ፀዊዖሎም። በጊዜያዊ ምሕዳር እናተመሓደርና ኣይንቐጽልና ብምባል እቲ ዝነበረ መንግስቲ ተመሊሱ ንክመሓደር ሕጂ እውን ንሰላም ቅሩባት ኢና ብምባል እቲ ውሳነ ብቕልጡፍ ኣብ ግብሪ ክውዕል ዝምልከቶም ኣካላት ፀዊዖም ኣለዎም። ቤት ምኽሪ ሕወሓት ወረዳ ሓሓይለ ድማ ራብዓይ ዋዕልኡ መበል 50 ህፁፅ ጉባኤ ብምክያድ ተመሳሳሊ ሓያል ቅዋም ኣንጸባሪቖሎም። ውዕሊ ፕሪቶርያ ሙሉእ ንሙሉእ ከም ዘይተተግበረን ህዝቢ ትግራይ ብሰንኪ ቁጠባዊ ጸገማት ንዋያቱ ምጥራሱ ድማ እቲ መግለፂ ኣረዲኦሎም። ተሓታትነት ዘይብሉ ግዜያዊ ምሕዳር ኣይንቐጽልና ብምባል ብህዝቢ ዝተመርጸ ቤት ምኽርን መንግስትን ትግራይ ናብ ንቡር ስርሖም ክምለስ ብሙሉእ ድምፂ ወሲኖሎም። እዚ ካብ 3 ወረዳታት ከተማታት እቲ ብህዝቢ ዝተመርጸ መንግስቲ ተመሊሱ ስልጣን ክሕዝ ይሓትት እዩ። እዚ ምንቅስቓስ እዚ ኣብ መንጎ ግዜያዊ ምሕዳር ትግራይን እቲ ዝነበረ መንግስቲ ሕወሓትን እንታይ ዓይነት ፍሕፍሕ ከስዕብ ይኽእል ዝብል ዓብዪ ትፅቢት ከም ዝግበረሉ ብርክት ዝበሉ ተንተንቲ ፖለቲካ እናተገልጹ ይርከቡ። ኣህጉራዊ መዘዋወሪ ደቂ ሰባት መንእሰይ ይትባረክ ዳዊት ወይም ክብሮም ኣብ ከተማ ሽረ እንዳስላሴ ተታሒዙ። ፌደራል ፖሊስ ኢትዮጵያ ብደረጃ ዓለም ክድለ ዝጸንሐ ሓደገኛ ኣዘዋወሪ ደቂ ሰባት ይትባረክ ዳዊት ኣለሙ ኣብ ትግራይ ከተማ ሽረ እንዳስላሴ ኣብ ትሕቲ ቁፅጥር ከም ዘውዕሎ ኣፍሊጦሎም። ይትባረክ ዳዊት ኣለሙ ስድራ ቤቱ ብህፃኖት ዘውፅኡ ልስም ጳውሎስ ዳዊት ወልዳይ ክኸውን እንከሎ ገበን ክሰርሕ ምስ ጀመረ ዝጥቀመሎም ዝነበሩ ኣስማት ድማ ኣድሓኖም ኣብ ሱዳን
ኣሕመድ ሶማልያ ጅቡቲን ኬንያን እውን ኣብ ሚነር ይበሃል ነይሩ ክብሮም ዝብል ስም ድማ ኣብ ስዊድን ግዘን ካልኦትን ሃገራት ኣውሮጳን ዝጥቀመሎም ዝነበሩ ናይ ሓሶት ስማት እዮም እቲ ውልቀ ሰብ ኣብ ትሕቲ ቁፅፅር ክውዕል ዝኽኣል ኣብ ምብራቕ ኣፍሪካ ዘይሕጋዊ ዝውውር ደቂ ሰባት ንምክልኻል ምዝሰርሕ ብሮክ ዝተባሃለ ትካል ብዝተገበረ ናይ ሓበሬታ ልውውጥ እዩ ምስ ይትባረክ ወይም ዳዊት ብተመሳሳሊ ትሽዓንተ መሻርክቱ ኣብ ትሕቲ ቁፅፅር ውዒሎም ኣለዉ ፌደራል ፖሊስ ኢትዮጵያ ናይቶም ተጠርጠርቲ ናይ ባንክን ሒሳብን ንብረትን ብቤት ፍርዲ ከም ዝእገድ እውን ገይረሎም እቲ ተጠርጣሪ ምስ ትሽዓንተ መሻርክቱ ካብ 2010 ዓመተ ምህረት ጀሚሮም ኣብ ኢትዮጵያ ሱዳን ኤርትራ ጅቡቲ ኬንያን ሶማልያን ዝመፁ መንእሰያት ብምምልማል ንከቢድ ስቃይ ከም ዘቃልዑ ተገሊጹ ተጎዳእቲ ኣብ ሊብያ ብዘዳለዉ 5 መኽዘናት ብምዕፃው ካብ ስድራ ቤቶም ገንዘብ ይሓቱ ነይሮም يتباركم مشاركتن بحبر لعلي 3000 سبات بزي حقا من قدي كم زملالسه لعلي حدا 100 سبات دما نمود كم زدارجه لعلي 5 دقن استيو نخ عمصا كم زغبره تغلي صلم بزم حقاون ازاورت دما لعلي 3 بليون بر كنقسقس كم صنحون تفليطم بوليس اب لعلي 100 تغدات سدرا بيتهم اب وشتي هاجرن وصان ناي مسكرنت قال مقبال سرح كم سرح غليصم بتوساخي تكنولوجي بمتقام اب ليبيا سودان بلجيم انجليز كندا نوروي نيدرلاندن كمون سويزرلاند كاب زركبو 16 تغداتي قال تقبل لخيلم بوليس فيدرال اثيوبيا فيدرال بوليس اثيوبيا ابز حز اوان ممزغب ممرمرو بمزاب ناب عقاب حقي كم زلاخون افليطلم حزي شره ناي سبزور ناي ورقي دولار ناقفه حدغኛ ناي ورقي كيميكال مزاوري ماخل خوينا لعلي ايرترا مقادشو سودان بالعلي التفرح خوينا ذا تباهيلم دحر ز حدغኛ سب ازاواري دحري قدمي زنبره بايت ጌታቸው ረዳ ክስ ዝተመስረተለም ከም በዓል ተወልደ ዕንብብ የማነ ኤልሻዳይ ሓኖስ ሆቴል ፓራስ ይሕደጎ ከምኡውን ወደ 40 ዝተባሃሉ ዓበይቲ ወንጀለኛታት ኤርትራውያንን ኣብ ምሻጥ ዓዲ ብዙሕ ይደለዎም ተባሂሎም በጌታቸው ረዳ ቅድም ተዳልዩ ዝነበረ ናይ ክስ ዶክመንት ሎሚ ፌደራል ወንጀል ምርመራ ሙሉ ተቀቢልዎሎም በተወሳኺ ነዚ ዓለም ለኸ ጨካን ሰብ መዛወሪ ጳውሎስ ዳዊት ወልዳይ ኣብ ሕድሕድ ወረዳታት ዞባታትን ጣብያታትን ትግራይ ድማ ሕገወጥ ሰብ ዝውውር ዝሕግዝዎ ኣናእሽተይን ዓበይትን ደለልትን ኣለው ተባሂሎም ትራምፕ ካብ ስልጣኖም ንክወርዱ ኣብ ኣሜሪካ ዝርከቡ ላዕለወ ሰበ ስልጣን ጻውዒ ተቕሪቦም ኣባል ኮንግረስ ኣሪዞና ያስሚን አንሳሪ ትራምፕ ከዘይ ሕጋዊ ኩናት የልዕለሎም ኣብ ኢራን ዝርከቡ ናይ ሲቪል መሰረተ ልምዓታት ዒላማ ብምግባር ድማ ናይ ኩናት ገበን ይፍክረለው ክትብል ገሊጻ ኣብ ዝሓለፉ 48 ሰዓታት ጥራሕ ፕሬዝደንት ትራምፕ ዘስምዕዎ ዘረባታት ኩሉ ንመስመር ዝሰገረ ምዃኑ ድማ ወሲኻ ገሊጻ ኢልሃን ኦማር ኣባል ኮንግረስ ሚኒሶታ ትራምፕ ኣብ ልዕሊ ሲቪል መሰረተ ልምዓት ኢራን ንዘስምዕዎ ዘለው መፈራርሕ መግለፂ ብምኽናን እዚ ቁፅፅር ዘይተገበረሉ ዕውድ ካብ ስልጣን ክእለለዎ ኢላ በተወሳኺ ቀደም ኣባል ኮንግረስ ሪፐብሊካን ዝነበሩ ጆ ዋልሽ ትራምፕ ንተሃገር ንዘለዓለም ዘጸልም ነጥቢ ምዃኖም ክገልጹ ከለዉ ዲሞክራት ሴኔተር ክሪክ መርፊ ድማ ኣነ ኣብ ካቢኔት ትራምፕ እንተዝኸውን ሕጋውን ጠበቃታት ምጽዋዕ ነቲ 25 ዝብል ዓንቀጽ ሕጊ ተግባራዊ ንምግባር ምወሰንኹ ክብሉ ገሊጾም ክቡራት ተኸታተልቲ ናተይ ቲቪ ንሎሚ ዘሰናዳእናዮም ዜናታት ነዞም ዘድመጥኩም የሚመስሉ ነይሮም ንምክትታልኩም ኣዝና እናመስግና ኣብ ናይ ጽባሕ ሰዓት ዜና ክሳብ ንራኸብ ሰላም